እንታይ ኢና ንሰምዕ ኣለና ደቂ ዓበይቲ? ቲክቶከር ፍታን ነገስ ናይ ኢትዮጵያ ኦርቶዶክስ ተዋህዶ ቀሺ ክትኾን ተኾንካ ወይ ዲያቆን ክትኾን ተኾንካ 100,000 ጉቦ ክትኸፍል እኒአካ ይብለና ኣሎ። ቤተክርስትያን ስለ ዝተምሃርካ ጥራሕ፣ ኣብዚ ብዙሓት መምህራን ንፈልጦም እኒአው፣ ኣብ ሊስትሮ እዮም ዝሰርሑ። ኣይመስለካ ካብዚ ቤተክርስትያን ክትኣቲ ላብ ከባቢ 100 ወይ ልዕሊ 100 ጉቦ ትኸፍል ኢኻ። ሳምራ ናይ ደቂ ዓበይቲ ብዛዕባ እዚ ዝተባህለ ነገር እኒአ ብሓደ ኮይና ንሪኦ ክኾን እዩ። እሱ ብቻ ይኾን ደቂ ዓበይቲ፣ ድው ናጽነት ድማ መግለጺ ኣውፂኦም እኒአው። ኣብ እዚ ምስሊ ትሪኦ ኣለኹም ሓደ ናይ እስራኤል ወታደር ናይ ኢየሱስ ክርስቶስ ስእሊ እናወቕዐ ኣብ ማሕበራዊ ሚድያ እናዛወረ ነይሩ። ብዛዕባ እዚኦም ካልኦትን ንሪኦ ክኾን እዩ። ክሻብ መጨረሻ ምሳይ ጽንሑ። ሰላም ጥዕና ፍቕሪ ለኣኹም ይኹን ደቂ ዓበይቲ፣ ኣመንኩም ናብ ምድሪ ተኸታተልቲ ደሕና ኢኹም? ኣነ እግዚኣብሔር ይመስገን ብጣዕሚ ደሕና እየ። ንስኹም ደሕና ኢኹም? ተስፋ ይገብር። ሎማዓንቲ ሓሪፍ ሓሪፍ ዘምጽእ እኒአኹ። ወግዒ ካብ ዝሕልኹም ይደሊ ሰብስክራይብ ግበሩ። ናብ ሎማዓንቲ ቪድዮ። ስለ ደቂ ዓበይቲ ቪድዮና ብሓንቲ ሓፍትና ቪድዮ ንጀምሮ። ልምንታይ ኢኹም ትበኽዩ ኣወዳት ትብለና ኣላ፣ ብሓደ ኮይና ስንስማዕ። እታ ሕቶ ነወዳት እያ። በዝሒ ግዜ ትበኽዩሉ ምኽንያት ሲ ኩዕሾ ክትሰዓሩ ከለኹም ድዩ ወይስ ምስ ኣፍቃሪትኩም ክትፈላለዩ ከለኹም እዩ? እስከ እዚኣ ኣብ ኮመንት። ሃማነ ክነግረክ ብንኩዕሾ ንሰዓር ተለና ኣለወክ እምበይ ምስ ኣፍቃሪተይ ተኣይሰ የኪ፣ ምኽንያቱ ምስኣ ክትዓረቕ ይኽእል እየ። ኣርሰናል ግን ትማሊ ማንቸስተር ሲቲ ተሳዒሩ ብጣዕሚ ሓሪቓ። ሶ ፍቕረኛ ተኸይዳ ኮን ኣይበል ምስኣ ክትዓረቕ ይኽእል እዩ። ንስኹም ከ ደቂ ዓበይቲ ብምንታይ ምኽንያት ኢኹም ምስ ፍቕረኛኹም ተኣይስኩም ድዩ ምስ ክለብኩም ትሰዓሩ ተሎ ኢኹም ትበኽዩ? ኣነ ንስኻን ብሓደ ክንኣርግ ፕላን ተዘይብልካ ኣይደለካን እዩ፣ ኣይደለካን እዩ። ርኣይ ከምዚኦም ትሪኦም ዘለኻ፣ ሪኦም ክሽክሩ መዓት። እንታይ ትብል ኣላ ሕጂ ንሳ? ኣትኪኻትኒ እኮ እያ፣ እንታይ ኮይና እዚኣ? እንታይ እያ ገይርያ ሲ ከምዚ ገይራ? እዋ ካብ ድሕሪ ሕጂ እኮ መሓዙት ኣይድልየንን እዩ ገለ ትብል ኣላ። እሱ ኸ ርኣዮ ሰምዓ፣ ኦ ኪዩት ትብል ይሰምዓ ኣሎ። ፀሓይ እናተፀለዉ፣ ኦ this is cute። ከምዚኦም ክንከውን ተይንኽእል ተኮይና ኣይደለካን እዩ። ቻው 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 ቻው፣ ከይደ ኣለኹ። ቀስ ዓይና ኣይተንቁርና እሞ ነገር ክነግረክ፣ እንድሕር ስኺ ገዛ መኪና ገለ መለ ካልኦታት ተኽልታት እንድሕር ለይትብሊ ጸባይኺ እንድሕር ኣመሓይሽኺ ማለት እዩ ችግር የብሉ፣ ብሓደ ንቕበር ኢና። ምእራግ የኾነ ሲ ኣብ ሰማይ ለ ብሓደ ኢና ነበር፣ ብቻ ስኺ ጸባይኺ ኣመሓይሺ ዝሓፍተይ። በልሽ ኣዝግነኒ። ንምንታይ? ምንታይ? ብጎልጎል። እኔ ካብ በዓል ጎልጎል። ናትካ መሽ ሓወን። ካዘርታ ኮይኖም ኣጋ ኣርጋን ዝርጋን። ብላሽ! ሰነፍ የማ። ዋይ እሺ እሺ ቻው እሺ ቻው እሺ ቻው። ተገይሩ። እሺ ቻው። ኣታ ዓሌትና እኮ ሃማኻ ወለድኹ ኩሉ ፈተናኻስ ሓንቲ ዜሮ ርእሲ ኢሎም ሓምሓም ድዮም ገጢሞም ልኻ? ኣታ ቀደመይ ከምኡ ሓሙሽተ ከየምፀ። ካብ ሓሙሽተ ድዩ? ካብ 50 ባ። ኣታ ጆንሲና ቀየረካ እየ ሎማዓንቲ። ኣታ ቀየረካ እየ ጆንሲና። ኣታ ስማዕ። ርእሲ ኢሎም ሓምሓም ድዮም ገጢሞም ልኻ? እዚኣ ሓሊፍ። ሕልኩስ ተምሃራይ ዮኒ። የለው የለው ዝዓርከይ፣ ሞኸ ብራዘር ኣለና ዝዓርከይ፣ ፈተና ሃመይ ሓሊፉ? ባይ ኣታ ኣነማ ዜሮ እኮ ኣምፂአ፣ ንስኻኸ? ባይ ኣነማ ደፊነ እኮ። ባይ ኣታ ሃሜልካ ኢኻ ትደፍን? ባይ ብራዘር ናውሽምኡ ስምና ናሰበይቱ ስልኪ ቁፅሪ ፅሒፈሉ። እስኻ ሕልኩስ ይኾንካ ይቃ ልተረገምካ ልረኸስኻ ሰብ ኢኻ። ናይ መጨረሻ ናይ ፀግዒ ብዕልግና። ሓሙሽተ ናፈራሪ ሰባት መግለፅታት ብሓደ ኮይና ንስማዕ። ኣብዚ ከይትህሉ ተጠንቀቕ፣ ኣብዚ ከይትህሉ ጸሎት ግበሩ ደቂ ዓበይቲ። ሓሙሽተ ናፈራሩ መግለፅታት። ቀዳማይ ኣብ ስሞም ኣም፣ ኪንግ፣ ኩን፣ ጓል ልብሉ ይውስኹ እዮም። ቁፅሪ 2 ቻት ላውጋዑ ጠፊእኻ፣ ውዕል ሃመይ ነይሩ፣ እንታይ ሓድሽ ነገር እኒሆ ምባል የብዝሑ እዮም። ቁፅሪ 3 ኣብ ኮመንት ኪኪኪኪኪ ኤች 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 ኢሎም ይፅሕፉ። ቁፅሪ 4 ኦኬ ብናቶም ስታይል ከይድ ኢሎም ይፅሕፍዋ። ቁፅሪ 5 ብዛብ ዝነ ቪድዮ ተናዲዶም ኣብ ኮመንት ይፃረፉ። ፃረፍ። እዛ ቁፅሪ 2 ዘለኻ ግን ጌጋ እያ። ሕዚ ምስ ተዋግዕ ተለኻ ውዕሎ ሃመይ እኒኦ፣ ስራሕ ሃመይ ነይሩ ትብል፣ እዚ ግዴታ እዩ። እዚኣ ጌጋ ኣላ። እንተተረፈ ግን ደቂ ዓበይቲ ካብዞም ሓሙሽተ ኣብ መንበል ህንዲ እኒኹም። ኣነ ካብ ኩሉ ነፃ እየ። ተመስገን እግዚኣብሔር። ቮይካ። ሓደ ሓደ ሻዕስ ዝሰርሖ ቪድዮ ብጣዕሚ ይጨንቀኒ። Really, nigga? ተፈላፊሰ እየ ነምፅኦ። ዳርጋ 8 ሰዓት 7 ሰዓት ሓሲበ እየ እዚ ቪድዮ ነምፅኦ ዝሓስብ። What? ዳርጋ 8 ሰዓት 7 ሰዓት ሓሲበ እየ እዚ ቪድዮ ነምፅኦ ዝሓስብ። Whoa, brother, whoa, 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 whoa. ሰላማት ደቂ ዓበይቲ፣ ተቕማጥ ዝሓዞ ኣመኛኹም ደቂ ዓዲ ማዕረ። ጓሳዩ ጓሳይ መቸዮ በጊዕ ላይ መቸዮ። What the fuck? ፉክታ እዩ፣ ፉክታ እዩ። እንቋሮ ኣንቲ ክንቀፍ ነፃ። ነፃ ነፃ ስኢልካ ነፃ። ሓሲኹሞ ዶ ደቂ ዓበይቲ? 8 ሰዓት ቪድዮ ሰሪሑ እንድሕር ከምዚ ዓው ዓው ኢሉ ነይሩ ሲ 24 ሰዓት ተተሓስብ ነይሩ እንታይ ይገብረና ነይሩ? ሓሲኹሞ ዲኹም? ሃም በቕሊ ሂሃ ይኩን ነይሩ ወይ ሃምዚ እዩ እንጉይ ይኩን ነይሩ? ዋይ ወዲ ዓበይቲ። ምኸ። ኣነስያ ካብ ኩነይ ስራሕ። ባይ፣ ቦምቦሊና ኸ? ዋይ፣ ካብ ጣፍ። ኣስሒቕካና ብጣዕሚ። ዛሬ እህታችን እንግዲህ ትግርኛ ታስተምረኛለች፣ የምታውቀውን። ንኽድ፣ ንኽድ። ጽቡቕ። እሷ የምትለውን እላለሁ ማለት ነው። እሺ። ኣነ ኢባ እየ በል። ኣነ ኢባ እየ። ኢባ እየ። ኢባ እየ። ኣነ ኣድጊ እየ በል። ኧረ ይባል ከይትብል። ትርጉሙንም እየተናገርሻ። ኣነ ኢባ እየ ማለት እኔ ጠንካራ ነኝ ማለት ነው። ኧረ ኾነ እንትን መሆኑ ሞቲቬሽን መሆኑ ነው። ኣነ ኢባ እየ። እሺ። ኣነ ኣድጊ እየ በል። ኣነ ኣድጊ እየ። ኧረ ቆም ሰበኻ። እሱስ ምን ማለት ነው? ኣነ ኣድጊ እየ ማለት ደግሞ ሁልጊዜ እችላለሁ እንደማለት ነው። እሱማ ኦብቪየስ ነው። እሺ ቀጥይ። ኣነ ኣድጊ እየ፣ ኣነ ኢባ እየ። ባይ ባይ። ኣነ ጨናዊ እየ በል። ኣነ ጨናዊ እየ። ይሄ ደስ ይላል። አስጨናቂ ነኝ እንደማለት፣ አይ ቲንክ። ኣነ ጨናዊ እየ። አስጨናቂ ነኝ እንደማለት ነው። እንዴት አወቀው? ኣነ ጨናዊ እየ፣ ኣነ ጨናዊ እየ። ወይ ዝሓወይ፣ ትምህርቲ ይኾነ እዚ ውርደት እያ ምሂራትካ እኒኣ። በዓለገ፣ ነውራም በዓለገ። እንታይ ድሌትኺ? ሸውዓተ ጥይት ተኩሱ ዝወስደኒ። ኧረ። ሓደራኹም ሸውዓተ ጥይት ተኩስኩም ውሰድዋ እታ ቆልዓ። ወይ ድማ ድሽቃ። ኣይሸኪ ሚሳይል። ዋይ ሰምሃለይ፣ ኣነ እንትን ነፊሐ ክወስደኪ፣ ነፋሒቶ እንቲኮ ክወስደኪ፣ ወይ ድማ እዚኣ ሸውዓተ ሻዕ እንቲኮ ክወስደኪ። ፍቕሪ ብናውቲ። ኣብዚ ኸዚ ሰዓት ጓል ደብሪ ምምርዓይ ማለት G plus 10 ደብሪ ብደብሪ ይኾን ገዛ። ጓል 17 ቀበሌ ምምርዓይ መጻኹ፣ መጻኹ፣ ኣዴ ሓንቲ ደቓ። ማለት ግና እዛ ዳብል በርገርኻ ግን ስፔሻል እያ። በቲ በለ በቲ ወዲ ሰብ ብገንዘብና ብናውቲ ኣይግመቲ። እኳ ኣነ ጓል ደብሪ ኣፍቀርኹ። ጓል 18 ግን ትሕሸና ኣሎ ኩላትና። ዳብል በርገርና መላሸና። ብመሬት ገለ ሰብ ኣይትግምቱ። መቐለስ ደስ ዝብለካ ነገርስ፣ ሓደ ሰዓት ኮይናስ ሓደ ሰብ ጥራሕ ኢኻ ተግኒ። እወ፣ 12። ወይ ናሆም፣ ወይ ደሞ ጽርግያ። ሃምዚኣ ትመስል መቐለ። ኣብዚ ሰዓት መቐለ ሃምዚ ኩነታት እያ ተግና ደቂ ዓበይቲ። ወጣት ለበለ ኸይዱ ጸጥ ኢላ እያ መቐለ ኸዚ። መፍርሒ ኩነታት እዩ ብጣዕሚ። ኩልኩምስ በቃ መንእሰይስ ኣዲስ ኣበባ እዩ ስርሓለይ የለን በዛ ላይ። አንዴ፣ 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 አንዴ። አይ፣ አይ፣ አንዴ፣ አንዴ፣ እዚህ ጋር። እሺ፣ እሺ። እሺ። አንዴ፣ እሺ። አይ፣ መርሐባ። ኦኬ፣ እሺ፣ አመሰግናለሁ። ቴሌቪዥን ነው? አዎ፣ እሺ። ቲቪ ነው። አዎ። እሺ፣ የኪንታሮት ታማሚዎች ብዛት ቀንሷል። በዚህ ላይ ምን ሀሳብ ትሰጣለህ? እኔ ራሱ አገኘ ደግሞ፣ እኔ ራሱ ብዙ ኪንታሮት ነው ያለ። ሐኪም ካገኘ እንደው ጥራ። መጀመሪያ ግን እኔ መልእክት አለ የሚያስተላልፍ መልእክት። እሺ፣ ቀጥል። ገሬ ክርስቲያን ጓደኛዬ፣ ፋሲካ ደርሶ ለምን እኔ አልጠራኝም? ፋክ ዩ። ስማ፣ የኔ ሳምቡሳና ቢርዚ አፍጢር ሰዓት ሲደርስ ጨርሶ ጨርሶ ቤቴ ኦና ካረገ በኋላ ለምን እሱ እኔ አልጠራኝም? ድጋሜ ደግሞ ዳግማዊ ትንሣኤ ነው የሚባል፣ እሱ ሳይጠራኝ ሲቀር ደግሞ ይሄን ይሰጣል። ምን አይነት ሰውዬ ነው? ቲቪ ላይ አይሳደቡ። እባክህ አንተ ደግሞ ዝም በል። አንተ ራሱ እኔ ጠራኝ? አልጠራም። እና ምን ያበራል? ፋክ ዩ። ኧረ አይሳደቡ፣ ምንድን ነው? ንቃትም። ኣብ ሕጂ ባሕደ ጉባኤ ነውራም ባይትኹን። ነውራም። ተንኮለኛ ሰብ። እንታይ ጸዊሉ ወፅያ ተሰሰይቲ? ዋይ፣ ሰብኣየ ግዲ መፅዩ። ዋይ፣ መፂኹም ግዲ። እቶ ይበል ከፈለውቲ። እሺ፣ እሺ። ናመን ማዛ ኣምፂኸ? ስላስ ዓርከይ እኮ እየ፣ ትፈልጡ እኮ ኢኹም። ዋይ፣ ብስሩ ይፈልጣ ነይረ። ስላስ። ዋይ፣ ስላስ፣ ዋ፣ ደሕና ዲኹማ? ደሕና እየ፣ እግዚኣብሔር ይመስገን። ድማ ገዚአ መፅእ፣ ምንቲ ቡና ክፍልሕ ማክርት ገዚአ መፅእ እየ። ጠለሺ ፍጠን ኢልካ ንዒ። ስላስ ዋይ፣ ተመልከት። ንዓ እዛ በትረይ። ዋይ፣ ከይደ እምበኣይ። ጽንሒ ባ፣ ጽንሒ። ቆልዓ ሓዲገ። ጽንሒ ቡና ስተይ፣ ተጫወት ዋይ፣ ጽንሒ። ክኸድ ባ፣ ቆልዓ ሓዲገ ዋይ፣ ይመፅእ፣ ዋይ። ከይሰቲሰ። ኣምሊጥካ ዶ ሽመዕ? ውይ፣ ውይ፣ ኣምሊጠልዎ ተመስገን። ዝፋራ ሰብኣይ ኢኺ። እዝጊኦ፣ እዝጊኦ፣ እዝጊኦ። ዋያ! ብወንበሮም ክበኣሱ፣ ሕድሪ ስዉእ ተይመለሱ፣ እሞ ለለ እዚኦም ናይና፣ በቃ ሎምስ ይኣኽለና። ሕልምና ጠፊኡ፣ ወጣት ተሓቢኡ፣ ዓደይ ምልባማ፣ ለየ ኮን ደኺማ፣ ብቐትሩ ሓሊማ። ነበርያ ነበረ፣ ዳማተይ ሓዲረ፣ ካብ ዓደይ በሪረ፣ ከይጎድል ተደሚረ። ዮ፣ ቺታ ቦይ፣ እዚ ቪድዮ ተተመችኩም ኸዝለ? ብጣዕሚ። ዛማ ጎሮ ኢኹም ጀምዓይ። ተመችና። ፒሳ። ፒሳ ወዲ ዓበይቲ። ልገርም ፍሎው እዩ፣ ልገርም ራፕ ኣገባብራ ይሞች ወዲ ዓበይቲ። ኣብ መርዓ። እያኻ ዝወደይ፣ ቀጻልና ኢኻ እዩ። እወ። ባይ፣ ጥራሕ ጀጉና። ዋ፣ ተኾንካ። ተኾንካ፣ ብደውካ ድማ ትቐርብ ኢኻ። እንድዕያ። A few moments later. ሓዘን። እያኹም ኣቦዋ፣ ቀጻልና ኢኹም እዩ። ውይ፣ ውይ። ኣታ ችድ። ተኾንኹም፣ ደውልኩም ድማ ትቐርቡ ኢኹም። እዚ እንታይ ይበሃል? ሕነ ጉዕማማት ለቐረናት እዩ። ኣብዚ ናይ ሓንቲ ቆልዓ ተመቸትኒ ኣነ። ህዝቢ ዓድና ተቓጠንካ የቐምጠካ፣ ተረጉድካ የቐምጠካ። ቀምሪ ዶ ኣይኒ ስማዕ ስባህ ዶ ኾይነ። ሓበሻ ሲ። እወ። ንእሽተን ቅጥን ተይልካ። ኧረ ንፋስ ከይወስደኪ፣ ኧረ ጁባኺ ምሕዝ ከይትወድቒ፣ ኧረ ንቕድሚት ትኽትኽል ድሕሪት፣ ኧረ ሰቐቕ ይብለካ። ንእሽተን ርጉድ ተይልካ። ኧረ ጽሊእልኺ፣ ኧረ መልክዕኺ ጠፊኡ፣ ኧረ ቅጥነት ይነጥዕመልኺ። ዋ፣ ቅጥነት ውበትኺ ምናምን ላለ ሰቐቕ ይብለካ። ኣይግድሸኩም። ተቐጢንና ለ ኣብ ንገጽኩም ኣይንልጠፍ፣ ንፋስ ወሲድና። ተረጒድና ለ ድፍኡና ኣይንብለኩም። በቃ ኣስተይ ተይታውን ኣይንደሊ። ሓዲግና ኢና ምባል። ዋሕ። ፋክ ይብሉ ከለኹም ሃም ትብሉ። ፋክ ዩ። ኣነ ቅድሚ ሓዳርኩም እንታይ ይገብር? የኔ ፍቅር ብጣዕሚ ፈትየኪ። እሺ? ላላ ብጣዕሚ ዝፈትየካ። ንዑ ደኣ ገና እቲ። ኣነ ቅድሚ ሓዳርኩም እንታይ ይገብር? ቅድሚ ሓዳር ምን ይገብር? ኣይገብርን። ዋይ፣ እንድሕር ከምዚ ንገብር ኮይና፣ ሳሚ ንሰበይቱ ልገበራ ኣይልገበረኪ። ከቢራ ሳሚ። እንድዒ እዛ ሳሚ ንሰበይቱ ልገበራ ኣይልገበረኪ። ንዑ ደኣ ወይና እቲ። ወይ ቀትሎ ደዳ ኢኹም። እሺ፣ እሺ፣ በቃ እሺ፣ ንእቶ በቃ። የሰጣቸው ለወግ ማዕረግ አበቃቸው። እርገጠው፣ እርገጠው፣ ለሙሽሪ፣ ለሙሽሪ። ኤማ ወይ? ወየ። ሳሚ ግን ፍቅረኛ እንታይ ገይርዋ? ዋ፣ ቅድሚ ሓዳር ምንም ኣይንገብርላ ደኣ ላቶ? እወይ ላቶ። ሓዳር ገይርላ። ይመቸዮ፣ በቃ ነቂሑ። ደቂ ዓበይቲ ላብዝና ሎማዓሊ መነጋገር ነበሩ ጉዳያት እናእተለና። እስቲ ደቂ ዓበይቲ ብዛዕባ ዙና ኢየሱስ ክርስቶስ ና ስእሊ ኣድህኖ ኢየሱስ ክርስቶስ ብዙ ቅርጺ ለውቃ ሓደ ወታደር ብዛዕባ ናይ እንጀምር። ሓደ ወታደር እስራኤል ምስሊ ኢየሱስ ክርስቶስ ብሞደሻ ክሰብር ምርኣዩ ቁጥዐ የልዕል ኣሎ። ሓደ ወታደር እስራኤል ኣብ ደቡብ ሊባኖስ ተደፊኡ ዝነበረ ምስሊ ሓወልቲ ኢየሱስ ክርስቶስ ብሞደሻ ክሰብር ዘርኢ ምስሊ ዕላዊ ምዃኑ ስዒቡ ሰራዊት እስራኤል ነቲ ጉዳይ የጻርዮ ከም ዘሎ ኣፍሊጡ። እዚ ምስሊ እዚ ካብ ትማሊ ሰንበት ሚያዝያ 11 2019 ጀሚሩ ኣብ ማሕበራዊ ሚድያታት ዝርግሐ ኣብ መላእ ዓለም ኣብ ዝርከብ ክርስትያን ማሕበራት ልዑል ቁጥዐ ውግዘት ንቐስቀስ ይርከብ። ታይምስ ኤፍ እስራኤል ከም ዝጸብጸቦ ሓይሊ ምክልኻል እስራኤል IDF እቲ ወታደራዊ ኣብ ደቡብ ሊባኖስ ወታደራዊ ስርሒት ኣብ ዘካየደሉ ዝነበረ እዋን ነቲ ሓወልቲ ክሰብር ዘርኢ ፎቶ ትኽክለኛ ምዃኑ ኣረጋጊጹ ኣሎ። እዚ ፍጻመ እዚ ዝተሰምዐ እስራኤል ኣብ ደቡብ ሊባኖስ ሰሙናት ብዘካየዶ መጥቃዕቲ ልዕሊ 2000 ሰላማውያን ሰባት ዝተቐተሉ ኣማኢት ኣሽሓት ዝተመዛበሉ እዋን ምዃኑ ተገሊጹ። ሓይሊ ምክልኻል እስራኤል ትማሊ ምሸት ኣብ ዘውጽኦ መግለጺ ነቲ ተግባር ከቢድ ናይ ስነ ምግባር ጥሕሰት ክብል ዝገለጾ ክኸውን ከሎ፣ እቲ ወታደር ዝፈጸሞ ተግባር ካብ ኣባላት ሰራዊት ዝጽበ ስነ ምግባር ዘጋጩ ምዃኑ ኣመልኪቱ። እቲ ጉዳይ ብሰሜናዊ እዚ ኣቢሉ ኣብ ምርመራ ከም ዝርከብ ብመሰረት ውጽኢት ምርመራ ድማ ኣብ ልዕሊ እቲ ጥፋተኛ ግቡእ ስጉምቲ ከም ዝውሰድ ኣፍሊጡ። ኣብዚ ምስሊ ከም ትሪእዎ ኣለኹም ናይ የሱስ ክርስቶስ ስእሊ ሓደ ናይ እስራኤል ወታደር ልዙ ቅርጺ ክወቕዖ ወዲቑ ነይሩ ክወቕዖ ተራእዩ። ኣብዚ ማሕበራዊ ሚድያ ብጣዕሚ፣ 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 ብጣዕሚ ብዙሓት ኦርቶዶክሳውያን ክርስትያናትን ካልኦት ናይ እምነት ክርስትና ተኸተልቲ ቁጥዐ ኣልዒሉ ነይሩ። እዚ ደቂ ዓበይቲ ውድብ ናጽነት ትግራይ ለውጽኦ መግለጺ እንታይ እዩ? ኣብ ኢ-ሓላፍነት ውሳነ ጉጅለ ህወሓት ኣመልኪቱ ኣብ ውድብ ናጽነት ትግራይ ዝተዋህበ መግለጺ። ውድብና፣ ውድብ ናጽነት ትግራይ ናጽነት ኣብ ናይ ሰናይ ህወሓትን ንስምምዕነት ሰላም ፕሪቶርያ ከም ኣማራጺ ዘይብሉ መማረጺ ተቐቢሉ ንምሉእ ፍትሓውነት ተፈጻምነት እውን ብትሪ እናተቓለሰ ከም ዝጸንሐ ዝፍለጥ እዩ። ይኹን እምበር ከም ህዝቢ ብሄራዊ ሓድነት ዓበይቲ ናይ ምድርዳር ዓቕምና ሓፍ ኣቢልና ኣብ ስምምዕነት ከይንፈጽም ብቕልጡፍ ናብ መረጻ ከይንሰጋገር ኩሉ ዓይነት ጽዕንቶ እናፈጠረ ህዝቢ ትግራይ ናብቲ ዝበሎ መንግስቲ ክህልው እናገበረ ዝመጸ ጉጅለ ህወሓት ሎሚ ድማ እቲ እንኮ ትግራይ ምስ ማሕበረሰብ ዓለም ዘራኽብ ስምምዕነት ሰላም ፕሪቶርያ ብቓልዕ ዝጥሕስ ብቀጥታ እውን ናብ ጎነጽ ዘእቱ ቅድሚ ስምምዕነት ሰላም ፕሪቶርያ ዝነበረ ምእንቲ ሰላም ተባሂሉ ኣብ ቅድሚ ዓለም ብስምምዕነት ዝፈረሰ መንግስቲ መሊሰ ኣለኹ ዝብል ሓላፍነት ዝጎደሎ ኣዝዩ ሓደገኛ ውሳነ ወሲኑ ኣሎ። ውድብና ናጽነት ትግራይ ኣብ ውሳነ እዚ ንዝኹንኖ በትሪ ከም ዝቃለሶ ክንገልጽ ንፈቱ። ንረብሓ ህዝቢ ዘይኮነስ ንህረፍ ስልጣን እዚ ጉጅለ ተባሂሉ ዝተወሰነ ሕጋውነት ዝጎደሎ ፖለቲካዊ ኪሳራ ዘብጽሕ ዲፕሎማስያዊ ተጽዕኖ ዘምጽእ ህዝቢ ይኹን ፖለቲካዊ ሓይሊ ትግራይ ዘይፈልጥዎ ሓላፍነት ዝጎደሎ ፍጹም ቅቡልነት ዘይብሉ ምዃኑ እውን ክንገልጽ ንፈቱ። ናይዚ ሓጺር መግለጺ መረጋገጺ ብናጽነት ትግራይ ግልጺ እዩ። ሓቆፋዊ እሙን ቅቡል ናይ ምድርዳር ዓቕሚ ዘለዎ ግዝያዊ ምምሕዳር ምትካል፣ ስምምዕ ሰላም ፕሪቶርያ ብምሉእነት ብፍትሓውነት ምፍጻም፣ ናብ መረጻ ምስጋና ሉዓላውነት መንግስቲ ምትካልን እዮም። በዚ መሰረት ድማ ኩሎም ፖለቲካዊ ሲቪል ውድባት ከምኡ እውን ሓይልታት ጸጥታ ትግራይ ካብ ውድብ ሽኹነት ጎንና እውን ተኾኒኖም ወጺእና ህዝብን ዓድናን ንምድሓን ክንሓብር ኣብ ምፍጻም ስምምዕነት ሰላም ፕሪቶርያ ዘለዉ ጸገማት ፈሊጥና ንተፈጻምነት ክንተግህን ብዘይ ኩናት ብዲፕሎማስያውን ጸቕጢ ሕቶታት ህዝብን ክምለሱ ናብ ምግባር ግዜ ሓጊዚ ምዃኑ ተገንዚብና ብሓባር ክንሰርሕ ውድብና መደብ ናጽነት ትግራይ ጻውዒት የቕርብ። መላእ ኣብ ደገን ውሽጥን ግደን ዘሎ ህዝቢ ትግራይ ጉጅለ ህወሓት ዝወሰኖ ሓደገኛ ውሳነ ብመስዋእቲ ደቅኻ ጉጅላዊ ረብሑ ስልጣኑ ክሕሉን ምግባርን መጋበርያን ክትገብር ደኣ እምበር ጥር ትብል ረብሓ ህዝቢ ከም ዘይብሉ ፈሊጥካ ብትሪ ክትነጽጎን ኩሎም ወፍርታት ክትሽፍነሎም ጻውዒት ነቕርብ። ማሕበረሰብ ዓለም ድማ ስምምዕነት ሰላም ፕሪቶርያ ብእዋኑ ምፍጻም ዝተዳለየ ኩናት ምኽንያት ምስኣን ስለ ዝኾነ ተፈጻምነት እዚ ስምምዕነት ብሩስያዊ መጽቀጢ ሓይሊ ጻውዒት ነቕርብ። ውድብ ናጽነት ሚያዝያ 2012 መቐለ። ብሎሚ ዕለት እዮም ኣውፂኦሞ እዚ መግለፂ ዝና ደቂ ዓበይቲ። ውድብ ህወሓት ቅድሚ ኲናት ዝነበረ መንግስቲ ክምልሶ ኢሉ ኣሎ፣ ቅድሚ ጦርነት ዝነበረ መንግስቲ ክምልሶ ኢሉና። ብሓሳብ ድማ ሎማዓንቲ እዚ ማሕበራዊ ሚድያ እናነጋገሩ ውዒሎም። ደቂ ዓበይቲ ምጣ ድማ ፍትሐ ነገስት ናብ ዝበሎ ጉዳይ ኢና ኣተልና። ፍትሐ ነገስት ኢሉ ቀሺ ክትኾን ተማሂርካ፣ ድቁና ተማሂርካ ቀሺ ንምዃን 100,000 ግቡእ ክትኸፍል እኒአካ ይብሉ። ብሓደ ኮይና ንርኢ እዚ ቪድዮ። ቤተክርስትያን ተገልግል ትደሊ ዶ? ካብ ማለት ኣብ ቤተክርስትያን ውሽጢ ጠቕሊልካ ትኣቲ ትደሊ ዶ? ያው ኸዚ ሓደ ሓደ ሰብ ከምኡ እዩ ዝመስሎ። ቤተክርስትያን ስለ ዝተምሃርካ ጥራሕ ክትኣቲ ትኽእል እዩ። ኸዚ ብዙሓት መምህራን ንፈልጦም እኒአው፣ ኣብ ሊስትሮ እዮም ዝሰርሑ። ፍርቆም ጠራሙዝ ኮይኖም፣ ፍርቆም ለይኣተዩ ቤተክርስትያን ማለት እዩ። 20 ዓመት ተማሂሮም ለፊዖም፣ ልዕሊ 30 ዓመት ግዛዕ ትምህርቲ ተማሂሮም መጢኦም። እዎ። ኸዚ ቤንዚን ይሸጡ ኣለዉ። ፍርቆም ቲክቶክ ይሰርሑ ኣለዉ። ከምዚ ከማይ ኣነ ናብ ምንታይ ድሌት የብልኒ። ግን ንምንታይ ምኽንያት እዮም ከምኡ ጀሚሮም ኢልካ ምሕታት ይከኣል እዩ። እንታይ ይመስለካ፣ ኸዚ ቤተክርስትያን ክትኣቲ ላብ ከባቢ 100 ወይ ልዕሊ 100 ጉቦ ትኸፍል ኢኻ። ጉቦ ከፊልካ ክትኣቲ። እንዳ ቤተክርስትያን? እዎ። ቤተክርስትያን ኣገልጋሊ ቤተክርስትያን ኣይኮነት እዩ፣ እዞም ኣብኡ ያ፣ ቤተክርስትያን ኣይኮነት እዩ፣ ግን ኣብ ዝኾነ እንትን ዘለዉ ሰባት ማለት እዩ። እዎ። ኸዚ እንታይ ይመስለካ፣ 100,000 ከፊልካ? 100,000 እሳ ተኒእሳ ወሰኹልካ 150 ግዛዕ። ቀሺ ልክትኾን ገለ ድዩ ወይስ ብድቁና ልክተገልግል? ስራሕ፣ ስራሕ። ስራሕ ልክትኣቲ። ብደሞዝ፣ እዎ፣ ብደሞዝ ደሞዝተኛ ልክትኾን፣ እዎ፣ ንዘለኣለም። ሰው ከፊልካ ትኣትዩ ነገር እኒኦ። ብዚኤን ትኽፈል ኢኻ። ከምዚ ቲክቶክ እኒኤካ ሞንታይዝ ልክኾን ወይ ትፅዕሮ ነገራት ከምኡ እኒኤ ዘሎ ቤተክርስትያን ክትኣቲ ንእሽተን ናሻሂ ሂብካ ካብኡ ብድሕሪ ኢለ ያው ልመንትዎ ማለት እዩ። እሱማ ልቕበል ይስኣን እኒኦ፣ ሽግር የብሉ። ልቕበል እኒኦ እዮም። ካብኡ ካልኣይ እንታይ እኒኦ ይመስለካ? እና ትምህርቲ ይኾነ። ኸዚ ብዙሓት ዝፈልጦም ከም ዝበልካ ፍርቁ ዳ ቤንዚን፣ ፍርቁ ላብ ለሚኮቶ ስራሕ ዳ ጣውላ ግዛዕቲ እኒኦ ፎቶ ይኾነ። ሓደ ካብ ዝኾነ ዓዲ ተማሂሩ ይመፅእ እሞ ምሁር እዩ በቃ፣ ኣማሊኡ እኒኦ ትምህርቲ። መንፈሳዊ ማለት እዩ። እወ፣ እወ። ካብኡ ምፅእ ኢሉ ኸዚ እቲ እኒኦ ተይሉ እንታይ እያ ትፃረ? ተማሂሩ ድዩ ኣይተማሃረ ይኾነ ትፃረ መጀመርያ። ኮፍ ኢሉ ድዩ? መጀመርያ ኣበይ ዓዲ እያ ትፃረ? ዝኾነ ቤተሰብ ተሃለዎ እዚ ቤተክርስትያን ወይ ግዛ ግዛ ተሃለዎ እዚ ናይና እዩ፣ ናይና ዘርኢ እኮ እዩ እቲ ግዛ ይበሃል እሞ ከምኡታት ደስ ዘይብል ነገራት ብዙሕ እኒኦ፣ ጉቦታት እኒኦ። በቃ ኸዚ ምሁራት መብዛሕትኦም ተስፋ ቆሪፆም ኸዚ ቤንዚን ይሸጡ እኒኦ። እንዴ ኣነ ሒዘ እየ ንባዕለይ ብዙሕ መማረፅታት እኒአኒ፣ እተለ ተባሂለ ነይረ። ሞኪርካ ነይርካ ዶ? በለይ ምሙካር ናይ ናብ ምእታይ እንትን ፀገም የብለይ። ናበይ ናብ ምንታይ? ክኣቲ ይኽእል እየ ተደልየ። ከፊልካ ድዩ? ድሌት እኒኣ፣ እሱማ ግዴታ ክትኸፍል ኢኻ። ግን ከፊሎም ለ ቦታ ልስእኑ ሃም ለለዉ ግን ክፍለጥ እኒኦ መብዛሕትኡ። ተኾይኑ ማለት ካብ ሓንቲ ቤተክርስትያን ድዩ ወይስ መብዛሕትኡ ቤተክርስትያን ትሰምዖ ለስኻ ኢኻ ተውጋና? ልዕሊ 95% ብነፃ ምእታይ የለ። እዚ ማለት እኮ ኣብ ቤተክርስትያን ኣብ ትግራይ ማለት እዩ እኮ። እዎ። ብነፃ ኣቲኻስ ብነፃ ደሞዝ ኣይተኸፈለካስ ኣይተገልግል፣ ጉቦ ከፊልካ ኢኻ ትኣቲ መጀመርያ ማለት እዩ። ብነፃ። ልክዕ ከምና መንግስቲ ሰራሕተኛ ዝኾነ ናብ ዝኾነ ቢሮ ክትኣቲ ሲ ቀዲምካ ሓቂ ልቲ ሓላፊ ተግኒ ገለገለ ከምኡታት እንትን ይግበር። ናብ ቤተክርስትያን ለ ሰሙን እኒኦ ኢኻ ትብል ኣለኻ። እዎ ተጀሚሩ። ኣነ ቦታትና ይፈልጥ ነይረ። ኸዚ ፋዘር መምህር እዮም ናብ ቤተክርስትያን። ብስራሕ ምስታት የለ ብትምህርትኻ ትኣቲ ነይርካ። ሎም ግን ሰብ ተስፋ ቆሪፅዎ እኒኦ እንታይ ይመስለካ? ካሊእ ስራሕ ልምክር ኣሎ። በቃ እዛ ጉቦ ግዛዕ ዶ ይሰምዕ ኣሎ። ህንደይ መምህራን ክፍጠሩ ዝነበሩ ኸዚ ድሕሪ ግዜ ድሕሪ 10 ዓመት ግዛዕ ልምሃር የለ ቤተክርስትያን። እርግጠኛ ኮይነ ይነግረካ። ለኣቲ የለ። እንታይ ገበሮ? ብጎና ጎኒ ስርሑ ክሰርሕ ይደሊ። ህንደይ መምህራን ክኾኑ እንተኸሉ ኸዚ ካሊእ ስርሖም ጀሚሮም ኣብ ካሊእ ዓለም እዮም እኒኦ። So እና ኣመራርሓ ጉድለት ክኾን ይኽእል። ኣብ ከምዚ ዓይነት ደረጃ እዩ እኒኦ ማለት እዩ። So ናብ ምእታይ ድሌት ተሃሊና ኣነ ኸዚ ቲክቶክ ይሰርሕ ኣለኹ፣ ጎና ንጎኒ ኣኪብካ ምእታይ፣ ቅርሺ ኣኪብካ። ከፊልካ ትኣቲ? እዎ። ኣእምሮኻ ይፈቕደልካ? ያው ኣእምሮይ ደስ ኣይብለኒ። እሱ እኮ እዩ እሞ ዋላ ኣትየ ኣብኡ ባእሲ ክፍጠር፣ ኣነ ሕማቕ ኣሰራርሓ ጠጠው ክብላ ሓላፍነት እንተኾና ኣነ ጠጠው ክብላ ነይረ ብስሩ ብጉቦ ዝበሃል ሰብ ቀደም ፈተና እዩ ነይሩ። እንታይ ይመስለካ ፈተና ትፍተን? እንተሓሊፍካ ትኣቲ ተወዲእካ ትቐሪ እዩ፣ ብትምህርትኻ እዩ። ኸዚ እንታይ ኮይኑ እኒኦ? ፈተና ትፍተኑ ይበሃሉ እሞ ሓደ 80 ዝኾኑ መምህራን። እዎ። መን ሓልፍማ ቅድሚ እዚ ፈተናስ ይፍለጡ። ቅድሚ እዚ ፈተና ሓደ ሓሙሽተ እዮም ዝሓልፉ ካብዞም 80 ግዛዕ ይፍለጡ። ምኽንያቱ ኣብኡ ዝኾነ ርክባት ግዛዕ ኮሚኒኬሽን እዩ። ከምኡታት ብዙሕ ፀገማት እዩ እኒኦ። ናብ ምእታይ ማለት እዩ። ኸዚ ሰብ እንታይ እዩ ይመስሎ? ኸዚ እስኻ ተማሂርካ ስለ ዝወዳእካ ኣይትኣቲ። ብቐሊሉ ዋላ 40 ዓመት ለይትምሃር፣ ከምኡ በሃል የለ በቃ። ተማሂሮም ዝመፁ ብዙሓት ቅድሚኻ። ኣይ ኣነ ልገረመኒ ኣብ ዝኾነ ቦታ ተልትኾን ሕስ ኣብ ኩሉ ከባቢ ምዃኑ ሲ ከምዚ ወይ ይስማዕ እንደለዮ ይኾን በቃ ከፊልካ ምእታይ ገለ። ከዚ ኣነ ከዚ ነፃነት ስለለኒ ከምዚ ኢለ ልዋግዕ ኣለኹ። ካሊእ ዲያቆን መፅኡ ኣብ ቤተክርስትያን ኣትየ ከምዚ ኢለ ክዋግዕ ይኽእል እዩ። ለኣተየ ማለት እዩ። ለኣተየማ ለኣተየ ኮፍ ኢሉ ኣትዩ ኦረዲ። ክባረር እዩ ተናገር ማለት። ከዚ ኣነ ግን ኣምሌተ ይናገር ልክናገር ለይኣትየሉ ምክንያት እሱ እዩ እኮ። ድሌተይ ምንታይ ክናገር በቃ ዝለሎ ለሎ ኣምዛ ገርካ ምንታይ ክናገር እዩ ማለት እዩ። ተተኣቲ ነይረ ከዚኣ ምን ነግረኩም ነይሩ እዩ። ሰው እስታት ደስ ይብለኒ በቃ። ሕማቕ ነገርማ ከዚ ቤተክርስትያን ትርኢ ተለኹ ጀሚረ እንደ እዚ ብቲክቶክ ምስራሕ እዚ ሕማቕ ሕማቕ ላውፅኻ ያው ሓደ ሓደ ደስ ለይክሎም ይኽእል እዩ። ከምዚ ይትገሩ ይትገሩ ጀሚረ እያ እዛ ስራሕ ትቕፅል እያ። ኣብ ኩሉ እዩ መንግስቲ ብቻ ይወቅስ። ኣነ መብዛሕትኡ ቪድዮ ከምዚ ከምዚ ጎዲሉ ግዛ ይብል ላኩላ እየ ካታ ኣነ ላኩላ ሰው ሊኣትየሉ ድሌት ለሱ እዩ። በቃ ድሌተይ ብነፃነት ክሰርሕ ስለ ዝደሊ። ኣነ ደቂ ዓበይቲ ምራእና እዩ ኣሁን ኣፍታ ነገስታ ኢሉ ብጣዕሚ ብዙ ብዙሕ ነገር ተናጊሩ እኒኦም። ብጣዕሚ ዝገርም ብዙሓት ሰባት ምስ እንደይ ትምህርቶም ምስ እንደይ ፍልጠቶም ሊስትሮ ኮይኖም ቤንዚን ይሸጥሎ ካሊእ ስራሕ ይሰርሕ ኣለውና። እዚ ነገር እዚ ሃይማኖት ለምፍራት ካሊእ ካሊእ ነገር ለምንታይ ስለላቲ በይዛኹም ኣትሞ ላዕሊ ተመራርሕ ዘለኹም በይዛኹም እዚ ቤተክርስትያን ሃይማኖት ስለዝኾነ ዘርኣውነት ካልኦት ካልኦት ብሄራውነት ቁሸትነት ኣይትግበሩ በይዛኹም። ደቂ ዓበይቲ ለማንቲ ነዚ ምስሊ ብቐጠል ሽካ ንገር ሰብስክራይብ ላይክ መገር ሳዕ ደብለልኩም ይመችኹም። ይመቸው።